سلام هتسانات كمي كنيغم سلام أملاخ نعاهم جي عانت زانتا خاحيزو لكم متسئل لكم حرايدو قصر شدشة زانتا كان مصحف قدس تا زانتا خا انتاي تبل مسيلكم نا أبراهام امنات نفعت نا أبراهام أب قصر حام شفت زحالة زانتا كاب هزبخا وصيخا ناب كنعان زبهال بوتا أو مصائل ونيرو እግዚአብሔር أبوخا بزحات كل كبكايد ونيرو تذكر يخمش نفعت دحري أبراهام نزم كواخبتن دار آيان እግዚአብሔር يصبي نيرو سلامتاي نتم كواخبتي يريم الله مسيلكم كمزم كواخبتي بزحات كل كبكاي سلازبولو أبراهام جن أب كنعان نويح تتصبيو كني عامة تتصبي مسيلكم 25 عامت ونياتو أبراهام ناب كنعان كمتص خلو ودي 75 عامت نيرو 25 عامت تتصبي 100 عامت كيرو سارا سبيتخا خندي غيرا مسيلكم 9 عامت دحر أبراهام غريمو ونياتو عبيتو خوينوم أريغوم ريخو يحسبالو ومعاسينا دا قلعا كنوهاب إلو دحرايجين حدا جيزي خمس خوينو سارا أب 9 عامتا أب كبدا እግዚአብሔር ህፃን ሂብዋ ነፍሰ ጾር ኮይና ትሪዋ ኣለኹም ድሕሪኡ አብርሃምን ሳራን ገሪምዎም ስሒቖም ምክንያቱ ንሕና ዓበይቲ ኮለናሲ እግዚአብሔር ክንደይ ሓያል ኣምላኽ እዩ ኩሉ ዝኽእል ኣምላኽ ኢሎም ገሪምዎም ማለት እዩ ድሓር ኣብ ዓመታ ሳራ ህፃን ወሊዳ ቆልዓ ሽዑ ነቲ ቆልዓ እንታይ ሹም ኣውፅያትሉ መሲልኩም ህፃናት ኢሳቅ ኢላቶ ኢሳቅ ማለት እንታይ ማለት እዩ ኣምላኽ ሰሓቅ ገበረለይ ማለት እዩ ሓራይዶ ህፃናት ምክንያቱ እግዚአብሔር ኣምላኽ ንኣብርሃም ንሳራ እንታይ ገይርዎም ኣስሒቆም ማለት እዩ ምክንያቱ ገሪምዎም ምክንያቱ ዓበይቲ ሰባት ከለውሲ ቆልዓ ወሊዶም ማለት እዩ ብጣዕሚ ተሓጒሶም ንእግዚአብሔር ኣምላክ ኣመስጊኖሞ ኣራይ ኢሳቅ ጎቢዙ ትሪእዎ ኣለኹም ህፃናት ንፉዕ ወዲ ኮይኑ ዳሕራይ አብርሃም ሓደ መዓልቲ ናይ እግዚአብሔር ድምፂ ሰሚዑ እንታይ ኢልዎ እግዚአብሔር መሲልኩም አብርሃም ኢልዎ አቤት ኢልዎ እንድሕር ንዓይ ትፈትወኒ ኮንካ እንድሕር ንዓይ ተኣምነኒ ኮንካ እቲ ዘለካ ሓደ ቆልዓ ኢልዎ ምክንያቱ ኣሪጎም ምሽለኩም ነይረ ኢሳቅ ጥራይ ደሎ ወዶ ነቲ ሓደ ወድኻ እንታይ ግበረለ ኢልዎ መሲልኩም ንዓይ ሃበኒ ወይ ከዓ ሰዋኣዮ ኢልዎ ድሓር አብርሃም ሰንቢዱ ስለምንታይ ሰንቢዱ ህፃናት ሰዋኣለይ ስለ ዝበሎ ሃራይ ሰዋኣለይ ማለት እንታይ ማለት እዩ ንባባኹም ወይ ከዓ ንማማ ሕተትዎ ሓራይ ዶ ንፉዓት ህፃናት ድሓር ግን አብርሃም እንታይ ገይሩ መሲልኩም ሪኢኹሞ ህፃናት እንታይ ገይሩ መጀመርያ ሰንቢዱ ድሓር ግን ኢሉ ምክንያቱ እግዚአብሔር ኣነ 100 ዓመት ሳራ 9 ዓመት ኮላ ክንወልድ ዘይንኽእል ኮለና ህፃን ካብ ሃበና እግዚአብሔር ሓያል ኣምላኽ እዩ ምክንያቱ ዋላ ኢሳቅ እንተመተ ካብ ሞት ንኢሳቅ ከተሶ ይኽእል እዩ እግዚአብሔር ሓያል ኢሉ እንታይ ኢሉ ሕራይ ኣሜን ኢሉ ማለት እዩ ሓራይ አብርሃም እንታይ ገይሩ መሲልኩም ንኢሳቅ ዕንጨይቲ ተሰከሚሉ ብኣድጊ ገይሮም ናብ ርሑቕ ቦታ ጎቦ ናብኡ ኸይዶም ምክንያቱ ንኢሳቅ አብርሃም ክስውኦ ንእግዚአብሔር ማለት እዩ ድሓራይ ግን ኢሳቅ እንታይ ገይሩ መሲልኩም ገሪምዎ ምክንያቱ ንእግዚአብሔር መስዋዕቲ ዝወሃብ በጊዕ እዩ ሕጂ ኣቤላታ በጊዕ ኢሉ ነብኡ ሓቲትዎ ድሓራይ ግን አብርሃም ንኢሳቅ እንታይ ኢልዎ መሲልኩም እግዚአብሔር ይሓሊ እዩ
እግዚኣብሔር ይሓሊ እዩ ኢልዎ ሓራይ ዶ ሓራይ ናብቲ ጎቦ ምስ በጽሑ ከምዚ ትሪእዎ ዘለኹም ኣብርሃም መሰዊኢ ብእምኒ ነዲቑ ኣብ ልዕሊኡ ዕንጨይቲ ገይሩ ኣብ ልዕሊኡ ኸዓ ንኢሳቅ ደቂስዎ ትሪእዎ ኣለኹም ህፃናት ኢሳቅ ትሪእዎ ኣለኹም ንፉዓት ዳሓራይ በዚ ኣብ ኢዱ ሒዝዋ ዘሎ ንእግዚኣብሔር መስዋዕቲ ክገብር ኢሉ ኢዱ ሓፍ ምስ ኣበለ ድሓር እግዚኣብሔር ኣብርሃም ኢልዎ ግደፍ ኢልዎ ምክንያቱ ንስኻ ንዓይ ከም ተፍቅረኒ ከም ተኣምነኒ ፈሊጠ ኣለኹ ሕጂ ግን ኣብ ክንዲ ኢሳቅ ካልእ ኣነ በጊዕ ክበካ ኢልዎ ድሓር በጊዕ እግዚኣብሔር ኣብ ቅድሚኦም ኣምፂሎ ኣብርሃም ተሓጒሱ ምክንያቱ እግዚኣብሔር ይሓልዩ ኢሳቅ ከዓ ብጣዕሚ ተሓጒሱ ተሲእሽዑ እንታይ ኢሉ ኢሳቅ እዚ በጊዕ ንህለካ ኢሉ ሪኢኹም እግዚኣብሔር ንኢሳቅ ብጣዕሚ ስለ ዘፍቀሮ ኣብ ክንዲ ኢሳቅ በጊዕ ንኣብርሃም ሂብዎ ንእግዚኣብሔር ከዓ ብጣዕሚ ኣመስጊኖሞ ተሓጒሶም ድሓር ነቲ በጊዕ ትሪእዎ ኣለኹም ሓዊ ኣፍቲ ንፉዓት ኣብ ክንዲ ንኢሳቅ ንበጊዕ መስዋዕቲ ናብ እግዚኣብሔር ኣብርሃም ኣቕሪብዎ ምክንያቱ እግዚኣብሔር ኣምላኽ ንኣብርሃም ከም ደፍቅሮ ከም ደኣምኖ ፈሊጡ ንኢሳቅ ከዓ ብጣዕሚ ስለ ዝፈትዎ እግዚኣብሔር ኣብ ክንዲ ንኢሳቅ በጊዕ እንታይ ገይሩ ንመስዋዕቲ ባዕሉ እግዚኣብሔር ሂብዎም ሓራይ ዶ ህፃናት ኣብርሃምን ኢሳቅን ንእግዚኣብሔር ኣመስጊኖሞ ስለዚ ህፃናት እግዚኣብሔር ድኾነ ይኹን ነገር ድሕር ሃቡኒ ኢልኩም ሃብዎ ሓራይ ምክንያቱ እግዚኣብሔር ንዓኹም ኣብሊፁ ይሓልልኩም እዩ ሓራይ ዶ ካልእ እውን እግዚኣብሔር እንድሕር ጸሊኹም እግዚኣብሔር ቀልጢፉ ይምልሰልኩም ይኽእል ጽንሕ ኢሉ ይምልሰልኩም ይኽእል ምክንያቱ እግዚኣብሔር እንታይ ከም ዘድልየኩም መዓስ ከም ዘድልየኩም ንሱ ይፈልጥ ሓራይ ህፃናት ንፉዓት እግዚኣብሔር ኣምላኽ ፍቕሪ እዩ እግዚኣብሔር የፍቅረኩም እዩ ህፃናት ኣብ ቀጻሊ ካልእ ዛንታ ሒዘልኩም ክሳብ ዝመጽእ ቻው